መድኃኒት ንእምሮ ፍልጠትና ዘእቢ ንላመድ ካብ ሕጂ ምሳና ክዓቢ ካብ ናይ ጌም ፀወታ ናይ ቲቪ ዋዕዋዕታ ንባብ እዩ ዝዓቢ ኣእምሮ ዘእቢ ነንብብ ነንብብ ነንብርብርብ ነንብብ ክንእንብብ መጽሓፍ ንግበሮ እሙን ዓርክና ግዜ ንሃቦ ካብታ ግዜና ጽባሕ ክጠቅመና ነንብብ ነንብብ ነንብርብርብ ነንብብ ክንእንብብ ነንብብ ነንብብ ነንብርብርብ ነንብብ ክንእንብብ ነንብብ ክንእንብብ ነንብብ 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 ክንእንብብ መድኃኒት ንእምሮ ፍልጠትና ዘእቢ ንላመድ ካብ ሕጂ ምሳና ክዓቢ ካብ ናይ ጌም ፀወታ ናይ ቲቪ ዋዕዋዕታ ንባብ እዩ ዝዓቢ ኣእምሮ ዘእቢ ነንብብ ነንብብ ነንብርብርብ ነንብብ ክንእንብብ ነንብብ ነንብብ ነንብርብርብ ነንብብ ክንእንብብ መጽሓፍ ንግበሮ እሙን ዓርክና ግዜ ንሃቦ ካብታ ግዜና ጽባሕ ክጠቅመና ነንብብ ነንብብ ነንብርብርብ ነንብብ ክንእንብብ ነንብብ ነንብብ ነንብርብርብ ነንብብ ክንእንብብ ለዛ ህፃናት ባይ ባይ ደሓን ሁኑ